እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና፣ ነዚ መደብ ንምክትታል ወትሩ ሰንበት ናይ ንግሆ ሰዓት 11 ቅድሚ ቀትሪ ቆጸራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል እየ። ሰናይ ምክትታል። ትምህርትን ፍልጠትን ቀዳማይ ክፋል። ፍልጠት እንታይ እዩ እትብል ሕቶ ከባድ እያ። ሓደ ተምሃራይ እፈልጥ እየ ክብል ከሎ እንታይ ማለት እዩ? ታሪኽ፣ ጂኦግራፊ፣ ፊዚክስ፣ ቁጽሪ፣ ባዮሎጂ፣ ኬሚስትሪ ወዘተ ተማሂረ ዲግሪ ምጽኤ ማለቱ ድዩ? ተምሃራይ እንታይ ክፈልጥ እዩ ናብ ቤት ትምህርቲ ዝኸይድ? ፈሊጡ ኸ እንታይ ክገብረሉ እዩ ዝደሊ? ፍልጠት ክበሃል ከሎ ካብ ነብስኻ ጀሚርካ ዙርያኻን ከባቢኻን፣ ካብኡ ሓሊፉ ድማ ነቲ ከሊሉካ ዘሎ ዩኒቨርስ ብጥልቂ ምምርማርን ነቲ ሕግታቱ ምግንዛብን፣ ካብኡ ተላዒልካ ድማ ክትቆጻጸሮ ምፍታንን እዩ። በዚ መሰረት እዚ ፍልጠት መጀመርታን መወዳእታን የብሉን። እቲ ናይ ሓቂ ፈላጥ እምበኣር እቲ ንፍልጠት ከምቲ ዝግብኦ ገይሩ ዘይምፍላጡ ዝግንዘብ ሰብ ጥራይ እዩ። ኣይዛክ ኒውተን እተባህለ ካብ ኣንስታይን ዘይሰንፍ ሳይንሰኛ ተመራማሪ ብዛዕባ እቲ ዝገብሮ ምርምርን ዳህሳስን ምስ ሓተትዎ፣ "ኣነ ካብቲ ብውቅያኖስ ፍልጠት ሓንቲ ጭልፋ እየ ወሲደ ዘለኹ። እቲ ተሪፉ ዘሎ ፍልጠት መወዳእታ የብሉን" ብምባል ብትሕትና እተሰነየ መልሲ ሂቡ። ናይ ሓቂ ፍልጠት ድኽመትካን ዘይብቑዕነትካን ከምኡውን ኩሉ እቲ ትፈልጦ እየ እትብሎ ዘበለ ኣብ ቅድሚ ዩኒቨርስን ምስጢራቱን ዋጋ ከም ዘይብሉን እዩ ዝነግረካ። በዚ መሰረት እዚ ሰብ እናፈለጠ ምስ ዝኸይድ ክሳዕ ክንደይ ዘይዳህሰሶ ኩርናዓት ከም ዘሎ ብምፍላጥ ነብሱ ከትሕት ይግባእ። ብሓጺሩ ናይ ሓቂ ፍልጠት ትሕትና እዩ ዘሕድረልካ። ናይ ሓሶትን ረኣዩለይን ተባሂሉ ዝኽዕበት ፍልጠት ግን ትዕቢትን ግብዝናን እዩ ኣብ መንፈስካ ዘእቱ። ፍልጠትን ኩርዓትን ብሓደ ክኸይድ ኣይክእልን። ነዚ ኣበሃህላ እዚ ከም ኣብነት ኮይኑ ክቐርብ ዝኽእል እቲ መዘና ዘይብሉ ኣልበርት ኣንስታይን እተባህለ ሳይንሰኛ እዩ። ንሱ ምስቲ መራሒ ማኪንኡ ምዕላል ይፈቱ ነበረ። ሓደ መዓልቲ እውን ብዛዕባ ተዛማድነት ወይ ሪላቲቪቲ ኣስተምህሮ ክህብ ምስ ተሓተተ፣ ድሕሪ ብዙሕ ላዕልን ታሕትን እናበልካ ዝግበር ናይ ኣስተምህሮ ምሃብ ንጥፈታት ሓደ መዓልቲ ሰልችዎ ግዲ ኮይኑ፣ ነቲ መራሒ ማኪንኡ "ሎምስ ነቲ ኣስተምህሮ ባዕልኻ እንተትህቦ ጽቡቕ ነይሩ" ይብሎ። እቲ መራሒ ማኪና ገሪምዎ፣ "ኣነ ደኣ ከመይ ገይረ ብዛዕባ ተዛማድነት ኣስተምህሮ ክህብ እኽእል?" ኢሉ ምስ ሓተቶ፣ ኣንስታይን "ኩሉ ግዜ ኣብቲ ኣነ ዝህቦ ኣስተምህሮ ኣቲኻ ትሰምዕ ስለ ዝነበርካ፣ ገለስ ሒዝካ ትኸውን ኢኻ ብዝብል ሓሳብ እየ ተደሪኸ" ብምባል መሊሱሉ ይበሃል። ቁሩብ ፍልጠት ጥራይ ዝሓዘን ብትዕቢት ዝዓወረን ንረኣዩለይን ስምዑለይን ኢሉ ጥራይ እተማሃረ ሰብ ግን ከምቲ ኣንስታይን እተዛረቦ ዘረባ ምስ ተዛረበ ኢልኩም ዶ ትሓስቡ? እቲ መልሲ ኣይፋል እዩ። ከምዚ ዝበለ ዓይነት ሰብ ምስ መራሒ ማኪና ምዝራብ ጥራይ ከም ዓቢ ውርደት ገይሩ ምስ ወሰዶ፣ ኣብቲ ዝህቦ ኣስተምህሮ እውን ክሳተፍ ኣይምፈቐደሉን። ብትዕቢት ተነፊሑ ንኹሉ ብንዕቐት ምረኣዮ። ኣብቲ ዝገብሮ ኩሉ መደረ ድማ ብኣንነት ሰኺሩ ዝንኡ መታን ከስፍሕ፣ ህዝቢ መታን ከኽብሮን ክሰግደሉን ምስ ሰብ ዜናን መራኸቢ ብዙሃንን ክዛረብን ከዕልልን ጥራይ ግዚኡ መሕለፎ። ኣብዚ ግን ትምህርትን ፍልጠትን ዝብላ ኣምራት ክንፈላለየን ክንፍትን ይግባኣና። ትምህርቲ ክበሃል ከሎ ናብ ፍልጠት ዘምርሕ ጎደና እዩ። እቲ ጎደና መጀመርታን መወዳእታን የብሉን። ምዕራፋት ግን ኣለዎ። ካብ ሓደ ምዕራፍ ናብ ሓደ ምዕራፍ ክትጓዓዝ ከለኻ ትመሃር ኢኻ ዘለኻ። ግንከ ኣብ ሓደ መጀመርታን መወዳእታን ዘይብሉ ጎደና ንዘለኣለም እንተተጓዓዝካ እውን ኣብዚ ወይ ኣብቲ በጺሐ ክትብል ኣይትኽእልን። ፈሊጠ ክትብል ከለኻ ድማ ብተዛማዲ መንገዲ ደኣ እምበር ብፍጹማዊ መንገድስ ዋላ ሓንቲ እኳ ኣይፈለጥካን። ትምህርቲ ሰፊሕ ብምዃኑ ንግዚኡ ነናኣሽቱ ምዕራፋት ተገይሩሉ ኣሎ። ቀዳማይ ክፍሊ፣ ካልኣይ ክፍሊ፣ መለስተኛ፣ ካልኣይ ደረጃ፣ ዩኒቨርሲቲ፣ MA፣ ዶክትሬት፣ ፕሮፌሰርሺፕ ወዘተ። ካብ ሓደ ምዕራፍ ናብ ካልእ ምዕራፍ ክትሰግር ከለኻ ከም ኣብ ሓደ ጎቦ ካብ ሓደ ታባ ናብ ሓደ ዝለዓለ ታባ ትሰግር ከም ዘለኻ እዩ። ኣብቲ ቀዳማይ ታባ ኮይንካ ዝረኣኻዮ ስፍሓት መሬት ንእሽቶ እዩ። ንላዕሊ ገጽካ ምስ እትድይብ ግን እቲ ደረት ትርኢት ወይ ኣድማስ ብኡ መጠን ሰፊሕ ኮይኑ ይረኣየካ። መሊስካ ምስ እትድይብ ስፍሓት ናይቲ ኣድማስ መወዳእታ ዘይብሉ ኮይኑ ትረኽቦ። ስለዚ ንላዕሊ ኣብ እትድይበሉ መጠን ብማዕሪኡ ድማ ብዙሕ ዘይትፈልጦ ነገራት ከም ዘሎ ትፈልጥ እሞ ነብስኻ ተትሕት። እረ በቲ ምንኣስ ኣእምሮኻ ዕቤት ኣድማሳዊ ፍልጠትን ኣስተንቲንካ ፍልጠትካ ክሳዕ ክንደይ ትሑት ምዃኑ ተገንዚብካ ክትጉሂ እዩ ዝግባእካ። ህፃናት ከሎና ይዝከረኒ፣ ገና ፀወታ ከይፀገብና እዩ ናብ ቤት ትምህርቲ ንስደድ ዝነበርና። ንኽንፈልጥ ተባሂሉስ እናበኸና ንኸይድ ነርና፣ ፀወታ ስለ እንፈቱ። እቶም ወለድና እውን ከም ሓቅስ ንኽንፈልጥ ጥራይ ዘይኮነስ ንብጾትና ንኽንመስል ተማሂርና ስራሕ ክንረክብ እሞ ካብ ሸኸም ክንድሕንን ክድሕኑን ኢሎም እዮም ናብ ቤት ትምህርቲ ዝሰዱና ነይሮም። ኣብ መወዳእታ ዓመት ብልጫ ምውሳድ ከም ሓደ ናይዚ ዓለም እዚ እንኮ ዕላማ ጌርካ ብምውሳድ እቶም ብልጫ ዘይወሰድና ክንጉህን ክንድሃልን እቶም ዝወሰዱ ድማ ክዳን ክግዛኣሎምን ብወለዶም ክምስገኑን ናይ ወለዶም ናይ ጃህራን ፈኸራን መሳርሒ ክኾኑን ንርኢ ነበርና። ወደይ ደኣ ቀዳማይ እንዲ ወፂኡ፣ ወድኻ ኸ ሓሊፉ ዶ? እቲ ወዱ ዝተረፈ እሞ ክእረም ዘይደሊ ወላዲ ንመምሃራን ከማርር፣ ገለ ለባማት ድማ ነቲ ውላዶም ክነቕፉ ንሰምዕ ነርና። ከምዚ ኢሉ ንገሌና ትምህርቲ ከም መርገም መሲሉ ይረኣየና ነበረ። ገለ እውን ብምሕር ምትራፍን ስድራ ቤታዊ ቆይቁን ማህረምትን ካብ ገዛ በሪሮም ዝጠፍኡን ገለ ድማ ኣብ መካኒኮ ዝኣተውን ብንእሽቶኦም ስራሕ ጀሚሮም ዕውልና ዝጀመሩን ነይሮም። ኣብዚ ዓለምና ኣርባዕተ ዓይነት ትምህርቲ ኣሎ። መደባውን ዘይመደባውን መንፈሳውን ስጋውን። ዘይመደባዊ ትምህርቲ ክበሃል ከሎ ከምዚ ዝስዕብ እዩ። ዘይመደባዊ ሃዳናይ ንወዱ ምህዳን ክምህሮ ከሎ፣ ኣደ ድማ ንጓላ ኣፈላልሓ ቡን ክትምህራ ከላ፣ ክልቲኣቶም ንደቆም ክነብረሎምን ከፍሪሎምን ስለ ዝደለዩ እዩ። ካብኡ ሓሊፉ እውን ብጥንቲ ካህናት ነቶም ደቆም ቅዳሴ ከርእይዎም ከለዉ፣ መኳንንቲ ድማ ንውሉዳቶም ስልቲ ኲናት ክዕልምዎም ከለዉ ፍሉይ ሞያ እዮም ዝምህርዎም ነይሮም። እቲ ቀዲሱ ክበልዕን ክኸብርን፣ እቲ ድማ ተዋጊኡ ክዘምትን ክሰልብን። ኣብ ጥንታዊት ግሪክ እውን ሓደ ሓደ ናይ ፍልስፍና ትምህርቲ ካብ ፍላስፋታት ናብ ደቂ መዘምራን ብዕላልን ዘተን ክትዕ ይመሓላለፍ ነይሩ እዩ። መደባዊ ትምህርቲ ብድሩት መልክዑ ካብ ጥንቲ ይዝውተር እኳ እንተነበረ፣ ሓፈሻዊ ባህርያት ከርኢ ዝጀመረ ግን ኣብ ማእከላይ ዘመን ብመጠኑ፣ ኣብ መበል 19 ዘመን ድማ ብሰፊሑ ነበረ። ንመደባዊ ትምህርቲ ክምዕብል ዝደረኾ ግን ናይ ትምህርቲ ናፍቖት ወይ ባህጊ ወይ ድሌት ዘይኮነስ፣ ኣብቲ ብቕልጡፍ ዝምዕብል ዝነበረ ናይ 19 ክፍለ ዘመን ዓለም ዓቕሚ ምሁራን ሰብ ብልዑል ደረጃ ይጥለብ ብምንባሩ እዩ። ባንክታት፣ ኩባንያታት፣ ኢንዱስትሪታት፣ ምህናጽ ትሕተ ቅርጽታት፣ ምምሕደራዊ ክፍልታት ክስስን ምስ ጀመረ፣ እቲ ምሁር ወይ ክኢላዊ ሓይሊ ክድለን ክጥለብን ግድን ነበረ። ብኡ መጠን ድማ ኣብያተ ትምህርቲ ክሰፍሕን ተምሃሮን ተመራመርትን ክበዝሑ ጀመሩ።